ሎሚ ሓደ ሰብ መጺኡ 3 ሚልዮን ካሽ ሕጂ ዶ ክህበካ ወይስ ንሓደ ወርሒ ምሉእ ዝኸይድ መዓልታዊ ዳብል እንዳኾነ ዝኸይድ 1 ሳንቲም ክህበካ እንተዝብለካ ኣየናይ ምመረጽኩም ነይርኩም? መልስኹም ኣብ ኮመንት ክጽበ እየ። ሰላምታ ኣይረሳዕኹም ክቡራት ተኸታተልቲ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣነ ጽቡቕ ኣለኹ፣ እግዚኣብሄር ይመስገን ጽቡቕ ኣለኹ። ንስኹም እውን ካብቲ ኣነ ዝሓስቦን ዝሕልኖን ንላዕሊ ጽቡቕ ክትህልዉ ምንዮተይ ማለት እዩ። እምበኣር ሎማዓንቲ ንሪኣ ኣዝያ ኣገዳሲ ዝኾነ መጽሓፍ ብዛዕባ The Compound Effect ትብል መጽሓፍ ሳመሪ ናታ ወይ ድማ ገለ ኣዝየን ኣገደስቲ ዝበልክወን ነጥብታት ሓደ ሸውዓተ ዝኾና ነጥብታት ናባኹም ሒዘን ክመጽእ እየ። ከምኡ እውን ኣብ ህይወት ብዙሓት ሰባት ዝጠቐማ ስለ ዝኾና ርግጸኛ እየ ንኩላኹም ከም ዝጠቕማኹም። ከምኡ እውን እቲኦም ኣየናይ መጽሓፍ ክንጅምር ትብሉ፣ ብፍላይ ኣብ እንግሊዝ መጽሓፍ ምንባብ ዘይጽግመኩም ሰባት ኣዝያ ሪኮመንድ ዝገብረኩም መጽሓፍ እያ። ንዓይ ብህይወተይ ብዙሕ ነገር ዝጠቐመትኒ ወይ ድማ ነገራት ሸለል ኢለ ክገድፎም ከም ዘየለኒ፣ ዓበይቲ ነገራትን ንኣሽቱ ነገራትን ፍልልዮም ብግቡእ ክርዳእ ዝገበረት ወይ ዝሓገዘትኒ መጽሓፍ ስለ ዝኾነ ንዓኹም እውን ጽቡቕ ገይራ ክትሕግዘኩም ከም ትኽእል ርግጸኛ ማለት እዩ። ካልእ እቶም ኣብ ስቶክ ማርኬት ወይ ድማ ወፍሪ ናይ ኢንቨስትመንት ክትገብሩ ትደልዩ ሰባት ወይ ክትመሃሩ ትደልዩ ሊንክ ኣብ ዲስክሪፕሽን ኣለኩም። ሙሉእ ትምህርቲ ናይ ስቶክ ማርኬት ተረዲእኹምን ፈሊጥኩምን ክትኣትውዎ ከዓ ዝሓሸን ዝበለጸን እዩ ማለት እዩ። So እታ ሕቶ ኣምፂኣ ዝፀናሕኹ እንታይ እያ? ሓደ ሰብ ሎማዓንቲ 3 ሚልዮን ዶላር ዶ ክህበካ ይሓይሽ ወይስ ድማ መዓልታዊ ዳብል እንዳኾነ ወይ ድማ ዕፅፊ እንዳዓበየ ዝኸይድ ን30 መዓልቲ 1 ሳንቲም ሎማዓንቲ ክህበካ? ምናልባት ርግፀኛ ናይ ብዙሓት ሰባት መልሲ፣ ሓንቲ ደቂቕ ክሳብ ሕጂ እንድሕር ዘይመሊስኩማ ፀኒሕኩም፣ ርግፀኛ ብዙሓት ሰባት 3 ሚልዮን ካሽ ይህበና፣ የድልየና ከም ዝብሉ ማለት እዩ። ምናልባት ኮይኑ ግን 1 ሳንቲም መዓልታዊ ይሕሸና ዝበልኩም ሰባት እንተሃሊኹም ኮይንኩም you know compound effect እንታይ ምዃኑ ማለት እዩ። So basically ሎማዓንቲ እንድሕር እስኻ 3 ሚልዮን መሪፅካ፣ 3 ሚልዮን ዶላር ካሽ ኣብ ጅባኻ ኣትዩ ኣሎ ንበል፣ እቲ ዓርክኻ ድማ እታ 1 ሳንቲም መዓልታዊ መሪፁ። ድሕሪ 5 መዓልቲ ንስኻ 3 ሚልዮን ዶላር ኣለካ፣ ዓርክኻ ድማ 16 ሳንቲም ክህልዎ እዩ ማለት እዩ። ድሕሪ 10 መዓልቲ ዓርክኻ 5 ዶላር ክህልዎ እዩ፣ ንስኻ ከዓ 3 ሚልዮን። ስቲል ጽቡቕ ምርጫ መሪፅካ መስለኒ። ግን ንቐጽል፣ ንቐጽል። ድሕሪ 20 መዓልቲ 5,243 ዶላር ክህልዎ እዩ ዓርክኻ፣ ንስኻ ግን ኦልሬዲ 3 ሚልዮን ተቐቢልካ ኣለኻ ማለት እዩ። ኣብዚ ሕጂ እቲ ጸገም ወይ እቲ ማጂክ ተኣምር ዝፍጠር ማለት እዩ። ድሕሪ 31 ዓርክኻ ልዕሊ 10 ሚልዮን ዶላር ኣለዎ፣ ንስኻ ግን 3 ሚልዮን ዶላር ጥራይ ኣለካ። ሕጂ ኮምፓውንድ ኢፌክት ክሳብ ክንድዚ እዩ ኣዝዩ ኣዝዩ ጽልዋ ዘለዎ ማለት እዩ። ንኣሽቱ ነገራት ተደማሚሮም ብድግምጋም ክገብሩ ክሰርሑ ከለዉ ወይ ድማ ክደጋገሙ ከለዉ ዘምጽዎ ለውጢ ኣዝዮም ማእለያ የብሎምን ማለት እዩ። ዳረን ሃርደን ከዓ ጸሓፊ ናይዛ መጽሓፍ ብዛዕባ ኮምፓውንድ ኢፌክት ክጽሕፍ ከሎ ካብ ብዙሕ ተመክሮታቱን ካብ ብዙሓት ኣዝዮም ምሁራት ሃብታማት ምስ ብዙሓት ሰባት ክሰርሕ ስለ ዝኸኣለ ነገራት ኣዝዩ ብዕምቆት ተረዲኡ ናብ ኣንበብቲ ኣውሪድዋ ማለት እዩ። እዚኣ መጽሓፍ ኣዝያ ሲምፕል ወይ ድማ ብቐሊል መገዲ ዝተዳለወት ኮይና ንብዙሕ ሰብ እውን ደይትሸግርን ብዙሕ ሰብ ክርድኣ ዝኽእልን ነገር እዩ። ምክንያቱ ዋው ከምዚ ዳ ደይመሰለኒ እንዳበልካ ኢኻ ተንብባ ማለት እዩ። So እቲ ቀዳማይ ናይ ኮምፓውንድ ኢፌክት ክሳብ ክንድዚ ኣዝዩ ዓብላሊ ወይ ድማ ኣዝዩ ተኣምራታዊ ዝኾነ ውፅኢት ዘምፅእ ማለት እዩ። እዚ ውፅኢት ክንብሎ ዝፀናሕና ኣብ ምንታይ ዘምፅእ እንተኢልና ኣብ ገንዘብ ክኸውን ይኽእል፣ ኣብ መዓልታዊ ህይወትና ክኸውን ይኽእል፣ ኣብ ስፖርት ክኸውን ይኽእል፣ ኣብ ሓዳርና ክኸውን ይኽእል፣ ኮታ ኣብ ኩሉ መዳይ ህይወትና ኮምፓውንድ ኢፌክት ይሰርሕ ማለት እዩ። ብፍላይ ኣብ ኢንቨስትመንት ከዓ እሞ ዘረባ ድበሃል የብሉን። ብዙሕ ግዜ ኣብዚ ቻነል እንድሕር ኣባላት ኮንኩም ብዙሕ ግዜ ትሰምዑኒ ኢኹም። ኮምፓውንድ ኢንተረስት ዝብል ዘረባ ብዙሕ ግዜ ኣብ ናይ ፋይናንስ ንጥቀመሉ ቃል እዩ ማለት እዩ። So ኮምፓውንድ ኢንተረስት ዘይኮንኩ ዝዛረብ ዘለኹ ሎማዓንቲ ግን ኮምፓውንድ ኢፌክት ማለት እዩ። ጽልዋ ናይ ንኣሽቱ ነገራት ተደማሚሮም ወይ ድማ ብቐጻሊ ምስ ተገብሩ ዘምጽዎ ወጻኢት ኢና ክንዛረብ ማለት እዩ። ስለዚ ናብዘን ሸውዓተ ክንሓልፍ እንድሕር ኮይና እቲ ቀዳማይ ንሪኦ ኮምፓውንድ ኢፌክት ኣዝዩ ኣገዳስን ኣብ ኩሉ መዳይ ህይወትናን ብፍላይ ድማ ንኽንዕወት ኣዝዩ ሓደ ካብቲ ኣገዳሲ እምነ ኩርናዕ ናይ ዓወትና ምዃኑ ክንዝንግዕ የብልናን ማለት እዩ። ቁጽሪ 2፣ the power of small choice፣ ሓይሊ ንኣሽቱ ነገራት፣ ሓይሊ ምርጫ ንኣሽቱ ነገራት ማለት እዩ። ንኣሽቱ ነገራት መቸም ብዙሕ ግዜ ኣብ ህይወትና መዓልታዊ ካብ ንጎ ተሲእና ሰዓት 7 ክትስእ ዶ፣ 15 ደቂቕ ዶ ክድቅስ፣ ክትስእ ዶ፣ ክኸይድ ዶ፣ ክሸይን ዶ፣ ዳሕራይ ዶ ክሸይን፣ ማኪና ክድይብ ዶ፣ ብእግረይ ዶ ክኸይድ፣ ባስ ዶ ክኸይድ እናበልና መዓልታዊ ንውስኖም ንኣሽቱ ውሳነታት ኣለዉ ማለት እዩ። እዚኦም ንኣሽቱ ውሳነታት እዚኦም ኣብ ህይወትና ዘምፅዎ ውፅኢት ልክዕ ከምቲ መጀመርታ ሪኢኹሞ እታ ንእሽተይ ውፅኢት ውሳነ እዚ ምርጫ ወይ ድማ ውሳነ ዝወሰናሲ 1 ሳንቲም ወሲዱ ኣብ 30 መዓልቲ ግን ክንደይ እያ ኮይና? ልዕሊ 10 ሚልዮን ዶላር ኮይና ማለት እዩ። እዚኦም ንኣሽቱ ውሳነታት ከዓ ኣብ ህይወትና ማእለያ ዘይብሎም እዮም ውፅኢት ዘምፅኡ ማለት እዩ። ንበል ንምሳሌ ኣብነት ንውሰድ። ክልተ ሰባት ኣብርሃምን ሳራን ንበሎም። ኣብርሃም ምናልባት መዓልታዊ 130 ካሎሪ ወይ ድማ 130 ካሎሪ ካብ ሰብነተይ ክሕቅቕ እየ ወይ ድማ ከጉድል እየ፣ ሚዛነይ ከጎድል ስለ ዝደለኹ ኢሉ መዓልታዊ ሓሲቡ ንበሎ ወይ ድማ ወሲኑ ንበሎ። ኣብርሃም መዓልታዊ ከምኡ ስለ ዝገብር ዎክ ይገብር፣ ይንቀሳቐስ፣ ኦድዮ ቡክ ይሰምዕ፣ ኮታስ እቲ ክሕግዞ ዝኽእል 130 ካሎሪ ክትሕቅቕ መቸም መዓልታዊ ቀሊል እዩ፣ ኣዝዩ ቀሊል እዩ ማለት እዩ። ምናልባት 500፣ 400 ካሎሪ ግን ክኸብድ ይኽእል ማለት እዩ። 130 ግን ኣዝዩ ቀሊል እዩ ማለት እዩ። ስለዚ እዚ ሰብ እዚ መዓልታዊ ነንእሽተይ ምንቅስቓሳት እናገበረ ይኸይድ ማለት እዩ። ሳራ ድማ ኣንጻር ናይ ኣብርሃም መዓልታዊ 130 ካሎሪ ሓንሳብ ጁስ ትሰቲ፣ ሓንሳብ ምሸት ኣብ ኣጋ ምድቃስ ሽኮራዊ ኬክ ትበልዕ፣ ኣይስክሪም ትበልዕ፣ ከምኡ እናገበርካ 130 ካሎሪ መዓልታዊ ትውስኽ ነይራ ማለት እዩ። እሱ የጉድል ነይሩ፣ እሳ ትውስኽ ነይራ። ሕጂ ርእይዎ፣ ውፅኢት ድሕሪ 18 ወርሒ ወይ ድማ ድሕሪ ዓመትን 6 ወርሒ ክንዲ ምንታይ ይኸውን ኢልኩም ትሓስቡ? ድሕሪ 5፣ 10 ዓመት ከ? እዚኦም ሰባት እዚኦም ድሕሪ ግዜ ተራኺቦም እቲ ሓደ 33 ኪሎ ክትቅንስ ክኢሉ ኣሎ ኣብርሃም፣ ንሳ ግን 33 ኪሎ ከዓ ክትዛይድ ወይ ድማ ክትውስኽ ክኢላ ኣላ ማለት እዩ። እዚ ካበይ ጀመረ? ካብታ ንእሽተይ 130 ካሎሪ ጀመረ ማለት እዩ። ስለዚ መዓልታዊ ነገራት እንጅምሮም ነገራት፣ መዓልታዊ እንገብሮም ነገራት እሞ ከዓ ንኣሽቱ ነገራት ኣዝዮም ኣብ ህይወትና ዓቢ ውፅኢት እዮም ዘምፅኡ ማለት እዩ። እታ መፅሓፍ እውን ብምልኣ ተጠቕሊላ ብንኣሽቱ ነገራት ከመይ ጌርካ ዓቢ ውፅኢት ተምፅእ ትብል ፍልስፍና ወይ ድማ ስነ ሓሳብ ዝሓዘት እያ ማለት እዩ። ስለዚ እቶም መዓልታዊ ንገብሮም ንኣሽቱ ነገራት 15 ደቂቕ ኣብ ቴሌቪዥን ምርኣይ ድዩ፣ 15 ደቂቕ ምስ ዘየድልየካ ሰብ ምዝራብ ድዩ፣ 15 ደቂቕ ኣብ ሕሜታ ምሕላፍ ድዩ፣ 15 ደቂቕ ኣብ ዘየድልየካ ዘረባ ቴሌፎን ምዝራብ ድዩ፣ ኣብ ቲክቶክ ምጥፋእ ድዩ፣ ኣብ ገለ ድዩ፣ ኮታ ኣብ ዘየድልዩና ነገራት ወይ ድማ ሕማቕ ምርጫታት ኣብ ንወስደሉ ግዜ እዚኦም ኣኩሙሌት ወይ ድማ ተዳማሚሮም ድሕሪ 6 ወርሒ፣ ዓመት፣ 2 ዓመት፣ 3 ዓመት ዓብዪ ፀገም እዮም ዝፈጥሩልና ማለት እዩ። ቀዳማይ ናትና ሃቢት ወይ ድማ ልምድታትና ይኾኑ። ካልኣይ ድማ ተዳማሚሮም ተዳማሚሮም ልክዕ ከምቲኣ 1 ሳንቲም ዝነበረት ናብ 10 ሚልዮን ዶላር ዝኸዱ ልክዕ ንሶም ድማ ከምኣ እዮም ዝኾኑ ማለት እዩ። እቲ ፅቡቕ ዜና ግን ልክዕ ፅቡቕ ምርጫ እንድሕር መሪፅና ከዓ እሞ መዓልታዊ እንድሕር 15 ደቂቕ ድዩ ወይ ነንእሽተይ ነገራት እንድሕር ጌርና ግን ልክዕ ከምቲ እቲኣ ንኣብነት ንእሽተይ መዓልታዊ 15 ደቂቕ መፅሓፍ እንድሕር ኣንቢብካ፣ መዓልታዊ 15 ደቂቕ እንድሕር ዎክ ጌርካ፣ 15 ደቂቕ እንድሕር ምንቅስቓስ ጌርካ፣ 15 ደቂቕ እንድሕር ሜዲቴት ጌርካ፣ 15 ደቂቕ እንድሕር ፅሒፍካ፣ 15 ደቂቕ ኮታ እቲ ኣብ ህይወትካ ዘድልየካ ኩሉ ሰብ ዘድልዮ ወይ ድማ ጉድለታትና በበይኑ ስለ ዝኾነ ኣብቲ ዘድልየካ ነገር 15 ደቂቕ ድዩ ወይ ነንኣሽቱ ነገራት ውሳነታት ወሲንካ እንተመሪፅካ ድማ ካብ ሎሚ ዓመት፣ 2 ዓመት፣ 3 ዓመት፣ 5 ዓመት ልክዕ ከምቲኣ 1 ሳንቲም ናብ 10 ሚልዮን ዶላር ዝተቐየረት ናትካ ውፅኢት ድማ ካብቲ ንስኻ ክትግምቶ ዘይትኽእል ክሰግርን ውፅኢታውን ክትኸውን ይኽእል ማለት እዩ። ስለዚ እቲ ፎርሙላ እንታይ እዩ? ንኣሽቱ ምርጫታት ተደመሮ ብቐፃልን ተደመሮ ግዜ ይኸውን ንስኻ ክትግምቶ ዘይትኽእል ተኣምራታዊ ውፅኢት እዩ ማለት እዩ። እዚኣ ሓዝዋ። ምርጫታት ትመርፆም ምርጫ መዓልታዊ ተደመሮ ኮንሲስተንሲ ወይ ድማ ብቐፃሊ ክትገብሮምን ብቐፃልን ተደመሮ ግዜን ይኸውን ንስኻ ክትግምቶ ዘይትኽእል ተኣምራታዊ ውፅኢት ማለት እዩ። ስለዚ እዚኣ ናምበር 2 እያ ማለት እዩ። ቁፅሪ 3 ድማ ሃቢት። ሃቢት ማለት ልምድታትና ማለት እዩ። መቸም ልምድታትና ንህይወትና ናብቲ ንደልዮ ነገር ንክንበፅሕን ንኸይንበፅሕን ዘብፅሑናን ዝጋርዱናን መን እዮም እንተልኩምኒ ልምድታትና እዮም ማለት እዩ። ልምድታትካ ናብቲ ፅቡቕ ወስደካ፣ ሕማቕ ልምድኻ ናብ ሕማቕ የጥፍኣካ ማለት እዩ። That's why እንታይ ዝብል ንጉስ ሰሎሞን፣ ሕማቕ ዓርኪ ንፅቡቕ ልማድ የባላሽዎ ማለት እዩ። ስለዚ ሕማቕ ዓርኪ እንድሕር ሒዝካ ኣለኻ ነቲ ፅቡቕ ልማድካ ወይ ድማ ንንፉዕ ሰብ ኣይኮነን ኢሉ፣ ነቲ ፅቡቕ ልማድ። ምክንያቱ ፅቡቕ ልማድ እንድሕር ኣሊካ ንፉዕ ሰብ ክትከውን ግድነት እዩ። ሕማቕ ልማድ እንተለካ ኣንፎርቹኔትሊ ሕማቕ ሰብ ክትከውን ግድነት እዩ ማለት። ስለዚ ልምድታት ዘለውና ነገራት ሎማዓንቲ ፖዘቲቭ ድዮም ኔጋቲቭ ንመርምሮም። ናብቶም ፖዘቲቭ ከመይ ጌርና ከነዕብዮም ንኽእል ከዓ ክንዘራረብ ምስ ገዛእ ርእስና ከዓ ኣለና ማለት እዩ። ኦኬ፣ ስለዚ ነቲ መዓልታዊ ብድጋሚ ንገብሮ ልምዲ ማለት እንታይ እንተልኩምኒ፣ እቲ መዓልታዊ ብፍላጥካን ብዘይፍላጥካን ደጋጊምካ እትገብሮም ነገራት ማለት እዩ። ስለዚ ነቶም መዓልታዊ እንገብሮም ነገራት ኣብ ኣበላልዓና ድዩ፣ ኣብ ኣሳትያና ድዩ፣ ኣብ ኣነባብራና ድዩ፣ ኣብ ኣዘራርባና ድዩ፣ ኣብ እነጥፍኦ ግዜ ድዩ፣ ኮታ ኣብቲ መዓልታዊ እንገብሮ ነገራት ወይ ድማ ጉዕዞ ብግቡእ ብዕምቀት እንታይ ንገብር ከም ዘለና ክንምርምርን ክንፈልጥን ይግባእ ማለት እዩ። ቁፅሪ 4 እዚኣ ቨሪ ኢምፖርታንት እያ ማለት እዩ። ኣገዳሲት እያ። ኣገዳሲ ዝገብራ ኢንፍሉወንስ ኦፍ ኢንቫይሮንመንታል ማለት እዩ። እዚ መቸም ሓደ ሰብ ኣብ ጥቓ ጓሓፍ ኮይኑ እንድሕር ዝበልዕ ኣሎ ኮይኑ ግድን ናይቲ ጓሓፍ ጨና ክመፅኦን ክብክሎን ግድነት እዩ ማለት እዩ። ኣብ ፅቡቕ እንዳ ፊዮሪ ኮይኑ ከዓ እንድሕር መፅሓፍ የንብብ ኣሎ ወይ ይምገብ ኣሎ ኮይኑ ከዓ ጥዑም ጨና ወይ ድማ ጥዑም ሽታ ናይቲ ኣትክልቲ ወይ ድማ ናይቲ ግራብ ክመፁ ከዓ ንቡር ባህርያውን እዩ ማለት እዩ። ሶ መዓልታዊ ኣበይና ንውዕል ዘለና? ኣበይና ንውዕል ዘለና? ምስ መን ኢና ንውዕል ዘለና? እንታይ ክንገብር ኢና ንውዕል ዘለና? ኣበየናይ ቦታ ኢና ዘለና? ኣብ ሶሻል ሚድያ ኣበየናይ ኢና ንርከብ ዘለና? እዚ ብግቡእ ክንፈልጦ ዘለና ማለት እዩ። ምኽንያቱ እቲ ፅቡቕ ሃዋህው ኣብ ከባቢኻ ኣዝዮም መሰጥቲ ሰባት፣ ኣብ ከባቢኻ ኣዝዮም ብሉፃት ሰባት እንድሕር ኣለዉ፣ ንስኻ ብሉፅ ክትከውን ኣዝዩ ዓብዪ ቻንስ እዩ ዘለካ ማለት እዩ። ከምኡ እውን ንስኻ ኣብዚ ዝተዓወትካሉ፣ ንስኻ ገለ ኣብ ዝጀመርካሉ፣ ክላ ግደፈና ንስኻ ከዓ ኣርኪብካ ዝብሉኻ እንድሕር ኮይኖም፣ ዘነኣእሱኻ እንድሕር ኮይኖም፣ ንድሕሪት ዝጎቱኻ እንድሕር ኮይኖም፣ ኩሉ ግዜ ኔጌቲቭ ወይ ድማ ኣሉታዊ ኢነርጂ ዝህቡኻ ሰባት ጥራይ እንድሕር በዚሖም ግን ንስኻ በብቑሩብ በብቑሩብ ኣብቲ ናቶም ክትኣቱ ግድነት እዩ ማለት እዩ። እንታይ ዝበሃል ዘረባ ኣሎ? ሓሙሽተ ታክሲ ዝዝውሩ የዕሩኽ እንድሕር ኣለዉኻስ ድሕሪ ግዜ ሻድሻዮም ክትከውን ዘሎ ተኽእሎ ዓብዪ እዩ ዝበሃል ዘረባ ኣሎ ማለት እዩ። ከምኡ እውን ሓሙሽተ ዕዉታት የዕሩኽ እንድሕር ኣለዉኻ ሓደ መዓልቲ ዕዉት ክትከውን ዘሎ ተኽእሎ እውን ዓብዪ ማለት እዩ። ስለዚ ኩሉ ግዜ ቫይስ ቨርሳ ይሰርሕ። ልክዕ ከምቲ ፅቡቕ ነገር ዝሰርሖ ሕማቕ ነገር ከዓ ከምኡ ይሰርሕ ማለት እዩ። ስለዚ ኢንቫይሮንመንት ናትና ወይ ድማ ኣብ ከባቢና በዓል መን እዮም ዘለዉ? ሕጂ ኣብዚ ዘመን እዚ ከም ናይ ዓድና ኣይኮንና። ኣብ ዓድና መቸም እንዳ ክስቶ ውዒለ፣ እንዳ ክስቶ ውዒለ፣ ውራይ እንዳ ክስቶ ውዒለ ኢኻ ትብል ማለት እዩ። ኣብዚ ቀዳማይ ዓለም ዘለናዮ ግን ኩሉ ዲጂታል ኮይኑ ማለት እዩ። ኤቭሪቲንግ ኣብ ቴሌፎንና እዩ ዘሎ ማለት እዩ። ኩሉ ነገር ሲ ዳርጋ ዝበዝሐ ግዜ ሲ ኣብ ቴሌፎንና ኢና ነጥፍኦ ማለት እዩ። ስለዚ ምስ መን ንውዕል ኣለና? ብፍላይ ድማ፣ ብፍላይ እዚኣ ክተስተውዕሉላ ዝደልየኩም፣ ኣብ ሶሻል ሚድያ ንመን ንከታተል ንውዕል ኣለና፣ ንመን ንሰምዕ ኣለና ዝብል እዚኣ ኣዝያ ኣዝያ ኣገዳሲት እያ ማለት። ስለዚ ዳረን ሃርዲ ከዓ ነዚ እንታይ ዝብሎ፣ ኢንቫይሮንመንት ኢዝ ቨሪ ኢምፖርታንት ማለት እዩ። ፅቡቕ ኢንቫይሮንመንት ወይ ድማ ከባቢኻ ብኣዝዮም ብሱላት ሰባት፣ ብለባማት ሰባት፣ ብመንፈሳዊ ህይወት ዝተኸበቡ፣ ንዓኻ ነቲ እትደልዮ ዘለኻ ነገር ንኽትበፅሖን ወይ ዝበፅሕዎን ሰባት እንድሕር ተኸቢብካ ትውዕል ኮይንካ ዩ ኣር ላኪ፣ ዕድለኛ ኢኻ እዩ ዝብል ማለት እዩ። ስለዚ ኩላትና ዕድለኛታት ኢና። ብዝተኻእለካ ኢንፍሉወንስ እቲ ናትካ ኢንቫይሮንመንት ኣዝዩ ፅልዋ ስለ ዘሕድረልካ ከባቢኻ ንመን ትርእን ንመን ትሰምዕን ኣዝዩ ኣገዳሲ እዩ። ክትምርምሮን ናብቲ ዝሓሸ ቦታ ክትከይድን ከዓ ግድነት ማለት እዩ። ቁፅሪ 5፣ ኦቨርካም ዘ ኢንስተንት ግራቲፊኬሽን። ንዝበዝሑ ሰባት ዘጨንቖም በቋራጭ ክህብትሙ፣ በቋራጭ ሚዛን ከጉድሉ፣ በቋራጭ ኮታ ኩሉ ነገር በቋራጭ ዝደልዎ ነገር ሓደ ምስጢር ኣሎ ማለት እዩ። ንሱ ከዓ እንታይ እዩ? ኢንስተንት ግራቲፊኬሽን ዝበሃል ወይ ድማ በቃ ቀጥታዊ ሓጎስ ወይ ድማ ባህታ ምፍጣር ማለት እዩ። ኣብ ክንዲ ንበል ንምሳሌ ሓደ ሰብ 1000 ዶላር ለዘበን እንድሕር እትዩ ኢንካም እንድሕር ኤክስትራ ገይሩ ነዛ 1000 ዶላር ኢንካም ኢንቨስት ገይሩ ድሕሪ ዓመት 1100 ወይ 1200 ክገብራ ኣይደልን እዩ። ካብ ከምኡ እንታይ ይደሊ? ነዛ 1000 ዶላር ከመይ ገይሩ ሎማዓንቲ ጣዕ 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 ኣቢሉ ኣጣፋ ኣጣፋ ኣቢሉ ክዳውንቲ ድዩ ገዚኡ ገለመለ በቃ ትሕጉስጉስ ኢሉ ከሕልፋ እዩ ዝደሊ። ድሕሪ 6 ወርሒ ሽዑ ክላእ ኣብ ዘይጠቅም ገንዘብ እኮ ኣጥፊአዮ ክብል ትረኽቦ ማለት እዩ። ስለዚ ኢንስተንት ግራቲፊኬሽን ኣዝዩ ሓደ ካብቲ ንወዲ ደቂ ሰባት ሒዝዎም ዘሎ ወይ ድማ ኣሲርና ዘሎ ነገር እዩ ማለት እዩ። ስለዚ ኢንስተንት ግራቲፊኬሽን ከዓ ክንጥቀመሉ ንክእል ኣለና። ስትራተጂ ክህልወና ኣለዎ። ዓቕሊ ክሓተና እዩ። ኩሉ ግዜ ሎንግ ተርም ቪዥን ክህልወና ክኽእል ኣለዎ ማለት እዩ። ራእይ ክህልወና ኣለዎ። ራእይ እንተዘይብልና ካብ ሎሚ 5፣ 10፣ 20፣ 30፣ 50 ዓመት ፅባሕ ንግሆሲ ንስኻ ወይ ንስኺ መወዳእታ ህይወትካ ኣኺላሲ ክትመውት ወይ ድማ ክትፋኖ ከለኻ ኣብዚ ዓለምሲ ከመይ ኬንካ ክትፋኖ ትደሊ? ከመይ ጌርካ ኢኻ ክትፋኖ ትደሊ? በቃ ክላ ኣብ ቲክቶክ ዝውዕል ነይሩ ካ ትም ኢሉ ድዩ ነይሩ ተባሂልካ ዲኻ ክትከይድ ትደሊ? ወይስ በቃ እቲ ንስኻ ትደልዮ ሰብ ኮይንካ ኢኻ ክትከይድ ትደሊ? ስለዚ ራእይ እንተዘይብልካ ሓፂር ሓፂር ክትሓስብ ግድነት እዩ። እቲ ናይ ሓፂር ሓፂርካ ኩሉ ግዜ ብሓፂር ዝመፅእ ብሓፂር ይጠፍእ። ንሓፂር ዘዕግብ ዘደስተካ ኣብ ሓፂር ግዜ ይጠፍእ። ስለዚ ብዝተኻኣለካ ከመይ ጌርካ ሎንግ ተርም ዝብል ኣተሓስባ ክትሓስብ ከም ዘለና ይመኽረና ማለት እዩ። ቁፅሪ 6 ሞመንተም ትሩ ኮንሲስተንሲ ማለት እዩ። ኩሉ ግዜ መቸም ኣብ ሓደ ዋዕውዕ ዘለዎ ግዜ ወይ ድማ ዓወታት ከምዚ ኣብ ውትድርና ንበሎ ንኣብነት ድሕሪ ጸላኢ ምስ ዓሮም ወታደራት በቃ ዓው ዓው እዮም ዝብሉ፣ በቃ ኣዝዮም ይጭድሩ ይሕጎሱ ማለት እዩ። እንታይ ዘምፅኦ እዩ? ድሕሪ ጸላኢ ምስ ዓሮም ዘምፅኦ ወይ ድሕሪ ዓወት ምስ ተጓነፁፍ ማለት እዩ። ነዚ ዓወት እዚ ብቐጻሊ እንተዘይጌርካዮ እንታይ ክኸውን እዩ? እንዳዛሓለ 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 ክኸይድ እዩ። ራይት? ሽዑ ብኡ መጠን ከዓ እቲ ናትካ ሓይልን እቲ ናትካ ተበግሶን እንዳደኸመ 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 ክመፅእ ይኽእል እዩ ማለት። ስለዚ ሞመንተም ኣዝዩ ኣገዳሲ፣ ብፍላይ ኣብ ቢዝነስ፣ ብፍላይ ኣብ ሓዳር። ሓንሳብ ንሕር ንኣብነት ኣብ ሓዳርካ ንሕር ነውፃት ኢካ ፀኒሑ ሓንሳብ ንሕር ኣብ ፅቡቅ ኣምፂኻዮ ንዕኡ ንሕር ብቐፃሊ ትሪት ጌርካዮ ወይ ብቐፃሊ ንሕር ተኸናኺንካዮ ልክዕ ከምቲ ኮምፓውንድ ዝበልናዮ ዓንተ ወይ እንታይ ክኸውን እዩ? እቲ ቀፃልነት ናይ ምግባር ልምዲ እንዳሓደረ ስለ ዝኸይድ ናብ ዝዓበየ ደረጃ ክትከይድ ትኽእል ማለት እዩ። ከምኡ እውን ዲስፕሊን ክትመሃር ክሕግዘካ እዩ። Discipline is very important። ስነ ስርዓት ክትገብር እውን ኣዝዩ ክሕግዘካ እዩ ማለት እዩ። Number 7 is very very important፣ ኣዝያ ኣገዳሲ። ነዚ ኩሉ ክንዛረቦ ፀናሕና ትጥቕል ናምበር 7 እያ ማለት እንታይ እዩ? Taking responsibility for your life። መቸም ሰሚዕኩም ኣለኹም። ክላ እዚ ዓዲ ከሎ እንታይ ትርጉም ኣለዎ? እዚ መንግስቲ ከሎ እንታይ ትርጉም ኣለዎ? እዚ ታክስ ከሎ፣ እዚ ዓዲ ግብሪ መንግስቲ ከሎ ከመይ ኢልካ ከህትም? ክላ እዚኣ ሰበይቲ እንድያ፣ ክላ ስድራና ዘይመሃሩና፣ ክላ ክስቶ እንድያ ዳ ነገርኒ ዝብሉ ማእለያ ዘይብሎም ዘረባታት ብሌም ኣለዉ ማለት እዩ። ካብዚኦም ክትርሕቕ እንድሕር ኮይንካ ሓደ ጥራይ መፍትሒ ዘለካ። ንማእኸለ እቲ እንኮ ኣብዛ ዓለም ማእኸለ ዝገበሮን ዝሰርሖን ዝተዛረቦን ዝሕተተሉ ኣካል ሓደ ኣካል ጥራይ ዘሎ፣ እሱ ከዓ ማእከለ ጥራይ ማለት እዩ። ንዓኻን ንዓኽን ድማ ኣነ እየ ተሓታቲ፣ ኩሉ ውሳነታት ዝወስዶ ናይ ህይወተይ ኣነ እየ እንተዘይልና ኣዚና ክንሰና ማለት እዩ። እዚ ክብል ከለኹ ብርግፅ ንሕና ክንቆፃፀሮም ዘይንኽእል ነገራት ኣብዛ ዓለም ኣለዉ። እዚኦም ጉዳይና ኣይኮኑን። ኣነ ብዛዕባ እዚኦም ክዛረብ ኣይክእልን። ኣነ ዘይቆፃፀሮ ነገር ክዛረበሉ ይደልን እየ። ብዛዕባ እቲ ክንቆፃፀሮ ንኽእል፣ እቲ ኩሉ እንወስዶ ኣክሽን፣ እቲ ኩሉ ንሕና እንደግሞ ነገራት ግን ኣባና ዝምርኮስ ማለት እዩ። ስለዚ 100 ካብ 100 ኦውነርሺፕ። ገለ ሰባት ሪኢኹም ኣለኹም፣ የጋጠሞም እንድሕር ኮይኖም ኣብ ኮመንት ንገሩኒ ፕሊዝ። ምስ ተዓወቱ በቃ ተዓዊትና፣ በቃ ከምዚ ገይረ፣ በቃ ክነግረካ ኣይክእልን እየ፣ ከምዚ ሰሪሐ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ ይብሉኻ ማለት እዩ። ኣብ ዝወደቕሉ ግዜ ኸ ክላ ሰበይቲ እኮ ኣይሓገዘትን፣ ክላ ደይ ክስቶይ ወዲቐኒ ጌጋ ምኽሪ ሂብኒ፣ ክላ እዚኦም ደይ ስድራይ ካብ ቀደም ኣይሓገዙንን ዝብሉ መመኽነይታ ድና ክንብሎም ንሰባት ምፅጋዕ ብሌም ምግባር ከም ልምዲ ይሕዝዎ ማለት። ስለዚ እዚ ከዓ ክትድሕን እንድሕር ኮይንካ ካብዚ ነገር ብዝተኻኣለካ 100 ሚእታዊት ሪስፖንሲቢሊቲ ወይ ድማ ናይ ህይወትካ ሓላፍነት ክትስከም ክትክእል ኣለካ ማለት እዩ። ኩሉ ትገብሮ ፅቡቕን ናይ ሰባት ሓሳባት ተቐበል፣ ናይ ሰባት ሓሳባት ስማዕ እዩ ዝብለና። እንተኾነ ግን እቲ ናይ መወዳእታ እትወስዶ ውሳነ ብኣኻ ክኸውን ኣለዎ። ምኽንያቱ 100 ካብ 100 ሓላፍነት መታን ክትስከመሉ ማለት እዩ። በዚ ሽዑ እንታይ ክትገብር ኢኻ? 100 ካብ 100 ሓላፍነት ክትስከም እንድሕር ጀሚርካ ናይ ኣተሓሳስባ ለውጢ ክትገብር ኢኻ ማለት እዩ። ካብ ብሰንኪ እዚኦም እየ እኮ፣ ብሰንኪ እዚ እኮ እየ፣ ብሰንኪ ሰበይተይ፣ ብሰንኪ ቆልዓ፣ ብሰንኪ እዚ፣ ብሰንኪ እዚ፣ ብሰንኪ እዚ ዝብል ዝነበረ፣ ኣነስ ከምዚ ክገብር ኣለኒ። እዚኣ እኮ ቀላል እያ፣ የኽእላ እኳ እየ፣ ክገብራ እኽእል እየ፣ ነዚ ኣይኮነን ካልእ ክስዕር ዝኽእል እየ፣ ካልእ ሳህራን ሽንጥሮን ዝሓለፍኩ ሰብኣይ እኳ ኢልካ ክትሓልፎን ክትሰግሮን ትኽእል ኢኻ ማለት እዩ። እምበር እተን ሸውዓተ ነጥብታት ኣቐሪበን ዝጸናሕኩ ነዚኣ ትመስል። ኩሉ ግዜ ግን ክትርድእዎ ዘለኩም ሳመሪ ናይ ቡክ ወይ ድማ ናይ መጽሓፍ ሳመሪ ተገይሩ ማለት እታ መጽሓፍ ብምላእ ኣንቢብካያ ማለት ኣይኮነን። እዚ ዝነግረኩም ዘለኹ ምናልባት 2 ሚእታዊት ናይዛ መጽሓፍ ኣይከውንን ማለት እዩ። ኣብዚኣ መጽሓፍ ግን ንኣሽቱ ኣብነታት ኣርእስታት እናምጽኡ ኣዝዩ ብኣዝዩ ውሕሉል ዝኾነ ኣገባብ ስለ ዝተቐረበት ክትሕግዘኩም ትኽእል እያ ማለት እዩ። ዜራ ዜራ ግን እዚኣ መጽሓፍ እንታይ እዩ ዕላማ ወይ ድማ እቲ ናታ ፕሪንስፕል ጥቕልል ኣቢለ ክርእዮ እንድሕር ኮይነ ከመይ ጌርካ ብንኣሽቱ ነገራት ዓበይቲ ውፅኢት ክትረክብ ትኽእል እያ ትምህር ማለት። ስለዚ ብዝተኻኣለና ካብ ሎማዓንቲ ዝኾነ ንእሽተይ ነገር እንዛረቦ ድዩ እንገብሮ ድዩ ክንጥንቀቐሉን ሓላፍነት ወሲድና ክንገብሮ እንተኽኢልና፣ እንድሕር ንፅቡቕ ወሲድናያ ፅቡቕ ክኸውን እዩ፣ ድሕር ንሕማቕ ወሲድናያ ከዓ ዝገደደ ክኸውን፣ ድሕራይ ተደሚሩ ተደሚሩ ከምቲ 1 ሳንቲም ዝነበረት ናብ 10 ሚልዮን ዝቐፀለት፣ ከምኡ ከዓ እቲ ናትና ድኻማት ናብ ዘይንደልዮ ቦታ ክኸይድ ይኽእል እዩ። ፅቡቕ ነገር ከዓ ናብ ኣዝዩ ተኣምራታዊ ዝኾነ ውፅኢት እውን ክሰግር ይኽእል ማለት እዩ። ስለዚ እዚኣ ትመስል ናይ ሎማዓንቲ። ኣይ ሆፕ ጠቒማትኩም ክትከውን። ፕሊዝ እንድሕር ጠቒማትኩም ናብ ካልኦት ሰባት ሸር ግበርዎ። ከምኡ እውን ከም ኩሉ ግዜ ስለ ትህቡኒ ደገፍን ምትብባዕን ድማ የመስግን። ምሳኹም ዝጸናሕኩ ሓውኩም ማእከለ። ሰላም መዓልቲ፣ ሰላም።